ኣብ መፈለምታ 2008 ዓመተ ምህረት ስራሕ ዝጀመረ ኣብ ከተማ ኣኽሱም ዝርከብ ኣኽሱም ዩኒቨርሲቲ ኮምፕሬሄንሲቭ ስፔሻላይዝድ ሆስፒታል 3.5 ሚልዮን ንዝኸውን ህዝቢ ግልጋሎት ሕክምና ዝህብ እዩ። ቅድም ኢሉ እቲ ሆስፒታል ካብ ምዕራብ፣ ሰሜን ምዕራብን ዞባ ማእኸልን ንዝርከብ ማሕበረሰብ ግልጋሎት ሕክምና እንዳሃበ ዝጸንሐ እንትኸውን፣ ኣብ መዓልቲ ብርክት ዝበሉ ተሓከምቲ ከም ዘተኣናግድ ሜዲካል ዳይሬክተር እቲ ሆስፒታል ዶክተር ጸጋይ ተክለ ሃይማኖት ይገልጹ። መዓልታዊ ካብ 500 ክሳብ 600 ተገልገልቲ ናብ ሆስፒታልና ይመጹ። ቅድሚ ኲናት ኦልረዲ ዝሐሸ ኣገልግሎት ንህብ ነይርና። ኩሎም ስፔሻሊቲ ሓካይም ተጠቒምና፣ ዘለዉ ካልኦት ሰብ ሞያ እውን ተጠቒምና ኣገልግሎት ንህብ ነይርና። ሕጂ እውን ኦልረዲ እቲ ሰርቪስ እናቐጽሎ ኢና ዘለና፣ ግን ምስቲ ኲናት ተተሓሒዙ ዝተጓደሉ ሓደ ሓደ ነገራት ድማ ኣለዉ። ሪፈራል ሆስፒታል ኣኽሱም ካብ ዝተፈላለዩ ከባብታት ንዝሐሸ ሕክምና ሪፈር ተባሂሎም ዝለኣኹ ተሓከምቲ ግልጋሎት ዝህብ እዩ። ቅድሚ ኲናት ዝተማልኡ ናውትታት ሕክምናን ሰብ ሞያን ከም ዝነበሮ ዝገልጹ ሰብ ሞያ ሕክምና እቲ ሆስፒታል፣ ኣብዚ እዋን ዝጎድልዎ ነገራት ከም ዘለዉ ይዛረቡ። ቅድሚ ኲናት ኦልረዲ ዝሐሸ ኣገልግሎት ንህብ ነይርና። ኩሎም ስፔሻሊቲ ሓካይም ተጠቒምና፣ ዘለዉ ካልኦት ሰብ ሞያ እውን ተጠቒምና ኣገልግሎት ንህብ ነይርና። ሕጂ እውን ኦልረዲ እቲ ሰርቪስ እናቐጽሎ ኢና ዘለና፣ ግን ምስቲ ኲናት ተተሓሒዙ ዝተጓደሉ ሓደ ሓደ ነገራት ድማ ኣለዉ። እንደ ሪፈራል ሆስፒታል ብዙ ነገር መስጠት አለበት። አሁን ምሳሌ ይሄኛው አንጻራዊ ከአይደር ጋር የሚወዳደር ነው። ከም ሪፈራል ሆስፒታል ብዙሕ ግልጋሎት ክንህብ ይግባእ። ንኣብነት እዚ ሆስፒታል ምስ ዓይደር ዝወዳደር እዩ። ንልዕሊ 3.5 ሚልዮን ህዝቢ ግልጋሎት ክህብ እዩ ተባሂሉ እዩ ዝሕሰብ። ከይዲ ምምሃር ምስትምሃር ይህብ እዩ። ተምሃሮ ኣለዎ። እዚ ጥዕና ማሕበረሰብ ንምምሕያሽ ዝለዓለ ሓገዝ ኣለዎ። ቁመና እዚ ሆስፒታል እንትረአ ግን ብዙሕ ነገራት ይተርፍዎ እዮም። ንኣብነት ዲያሊሲስ፣ ሕጽበት ደም ኣይጀመረን፣ ኣብ ከይዲ እዩ ዘሎ። ሲቲ ስካን እውን ኣብ ቀረባ እዋን እዩ መጺኡ ዘሎ። ቅድሚ ኩነታት ዝነበርናዮ ብዙሓት ማሽናት ነይሮምና፣ ብዙሓት ኣቑሑ ነይሮምና፣ ብዙሕ ሰርቪስ ንህብ ነይርና። ብቲ ኩነታት ከም ትፈልጥዎ ደሞ ብምዕናው ሓደ ሓደ በዓል ሞያ እውን፣ ሪኤጀንት ሕፅረት ብዙሕ ቻለንጅ ኣለና። ስለዚ ድሕሪ ፖስት ዋር ዘምፀናዮ ለውጥታት ደሞ ንኣብነት ሲቢሲ ማሽን መፀና ኣሎ፣ ኬሚስትሪ ዝጀመርና ኣሎ። እዚ ሓደ ከም ጠንካራ ጎና ንሓስቦ፣ ብመጠኑ እናገልገልና ኢና ንርከብ። ግን ሓደ ሓደ ከዓ ናይ ንዓል ሆርሞን ዝበሃሉ ቴስታት እቲ ማሽን ቶሎ ብዘይምርካብና ብበጀት ክኾን ይኽእል እዩ፣ ብዝተፈላለየ መንገዲ እዚ እውን ሓደ ፀገም ኣለና እና ተገልገልትና ንእሽተይ ናይ ምንግልታዕ ባህርያት ይረአ። ግን ብዘለና ሕጂ ግን ኦልሞስት ናብ ምምላእ እናኸድና ኢና። ድሕሪ ስምምዕ ሰላም እቲ ሆስፒታል ይህቦ ዘሎ ግልጋሎት ካብ እዋን እዋን ብሓይሊ ሰብን ብዘበናዊ ናውቲ ሕክምናን ይመሓየሽ ከም ዘሎ እውን እቶም ሰብ ሞያ ገሊጾም እዮም። እቶም ዘበናዎት መሳርሕታት ኣብቲ ሆስፒታል ዝነበረ ጸገም ምርመራ ክፍታሕ ብምግባር ኣብ ተሓከምቲ ይበጽሕ ዝነበረ ቁጠባውን ማሕበራውን ሽግራት የቃልል ከም ዘሎ እውን ሓቢሮም እዮም። ናይዛ ሲቲ ስካን እዚኣ ስርሓ እንታይ እዩ? ዝተፈላለዩ በዚ ዝረኣዩ ዝተፈላለዩ ኬዛት ኣለዉ። እቶም ኬዛት ንሳቶም ቅድሚ ሕዚ ናብ ኣዲስ ኣበባ ንመቐለ እዩ ዝኸይድ ነይሩ እና እዚ ብሲቲ ስካን እዚ ብምእታዉ ሕብረተሰብ ብፅቡቕ ነገር እንዳገልገለ ይርከብ። ንክልተ ዞባታት የገልግል ኣሎ። ካብ ምዕራብ፣ ካብ ማእኸላይ ዞባ ዝመፅእ ፔሸንት ናብዚ ዝመፅእ ካብኡ ኣቕራቢኡ ስለ ዝኾነ ያው ፅቡቕ ኣገልግሎት ረኺቡ ይኸይድ ኣሎ ማለት እዩ። ስለዚ እዚ ብዘይምህላዉ ከዓ ዝነበረ ሳዕቤን እንታይ ነይሩ? ሰብ ኣብ መንገዲ ህይወት ይሓልፍ ነይሩ። ማለት ቅድሚ ሕዚ ንኣዲስ ኣበባ፣ ካብዚ ንኣዲስ ኣበባ ክኸይድ ወይ ንመቐለ ክኸይድ ኣብ መንገዲ ህይወቱ ዝሓልፈሉ ኩነታት ነይሩ። እዚ ማሽን እዚ ብምእታዉ ግን ሕዚ ፅቡቕ ኣገልግሎት እንዳሃበ ናይ ሰብ ህይወት እንትን ጥዕና ንክህልዎ ፅቡቕ ኣገልግሎት እንዳሃበ ይርከብ ማለት እዩ። ሲቲ ስካኑ ራሱ አሁን በቅርብ መምጣቱ ለማህበረሰቡ ትልቅ እፎይታ ነው። በኢኮኖሚም አንጻር መቀሌ ሰው ከዚህ ሂዶ እቲ ሲቲ ስካን ምምጽኡ ንማሕበረሰብ ልዑል እፎይታ እዩ ፈጢሩ። ብመንጽር ቁጠባ እንተኢልና፣ ተሓካሚ ንመቐለ ከይዱ እዩ ዝሕከም ነይሩ። እዚ ብዓይኒ ወጻኢ ከቢድ እዩ ነይሩ። ዓቕሚ ተሓካሚ ይፍትን እዩ። ዝነበረ ጸገም ነኪልና እዩ። ንኣብነት፣ ስትሮክ ኣብዚ እዋን ኣዝዩ ወሲኹ እዩ። ተሓከምቲ ይመጹ እዮም። ማሕበረሰብና እዚ ሲቲ ስካን ምጅማሩ ዝፈልጦ ኣይመስለንን። ዝሓሸ እዩ። ጽቡቕ ኢና ንሰርሐሉ ዘለና። እቲ ሲቲ ስካን ምህላዉ ቁጽሪ ተሓከምቲ ክውስኽ ገይሩ እዩ። እዚ ድማ ማሕበረሰብና ብቐሊሉ ክጥቀም፣ ኣብ ቀረብኡ ክረኽቦ፣ ብመንጽር ዋጋ እውን ናይ መንግስቲ ብምዃኑ ኣብ ሆስፒታልና ዘሎ ኣወሃህባ ግልጋሎት ጥዕና የመሓይሽ እዩ። ከምቲ ትምህርቲ ዝህብ ሆስፒታል ግን ብዙሕ ግልጋሎታት የድልይዎ እዮም። ንኣብነት ተወሰኽቲ ኢንዶስኮፒታት የድልዮ፣ ንስራሕቲ ምምሃር ምስትምሃር ዝሕግዙ መመሓየሽታት የድልይዎ እዮም። በብሕድሕድ ዩኒት ኣለና። እዚኣ ድማ ናይ ኬሚስትሪ ወይ ከዓ ክሊኒካል ኬሚስትሪ ኣናላይዝ ትግበረላ ሩም እያ። እዚኣ ከምታ ትሪእዋ ኣለኹም ማሽን ደሞ ድሕሪ ጦርነት ወይ ከዓ ፖስት ዋር ዘምፃናያ ወይ ከዓ ኢንስታል ዝተገበረት ማሽን እያ። በዚ መሰረት ደሞ እቲ ኣገልግሎት ደሞ ቀሊል ኣይኮነን። ነዚኣ ማሽን ደሞ ዲስትለር ወይ ከዓ ዲኣዮናይዝ ትገብር እዚኣ ማሽን ኣለትና። ኣብዚ እቲ ማይ ይፃረ፣ ናብዚ ደሞ እቲ ምርመራ ክትገብር ከለኻ ኣብዚ ናይ ባዕላ ናይ ተሸካሚ ማይ ኣለዋ። እዚ ቴስት ዝካየደሉ እዩ። ኣብዚ ደሞ ኮምፒውተር ኣለታ። እዚኣ ደሞ ኢንተርኔት ወይ ከዓ ሊንክ ወይ ከዓ ኮባስ ሊንክ ኢልና ንፅውዓ። ስለዚ እዚ ሙሉእ ናይ ኬሚስትሪ ምርመራ ትገብር እያ። እዛ ማሽን እዚኣ ዓብዪ ጥቕማ እንታይ እዩ? ብዙሓት ምርመራ ብሓደ ግዜ ዝስርሕሉ፣ ናይ ቅድሚ ሕዚ ዝነበረ እዚ ብፓይፔት ብዙሕ ፕሮሰስ ዝኽበ ብሓፂር ግዜ ንስርሐሉ መንገዲ ስለ ተቃለለና ደሞ ሓንቲ ዓባይ ጥቕሚ ኣለዋ ኢልና ንሓስብ። ኣብዚ ከም ትሪኦ ኣለኻ እዚ እዞም ኣብዚ እኒኦም ኩሉ ዲስፕሌይ ኮይኖም ዘለዉ እቶም ምርመራ ዝካየደሎም እዮም። ቶታል ንኣብነት ተሪእናዮ እዚስ ሕድሕድ ዝደለኻዮ ምርመራ ናብዚ እቲ ካርትሌጅ ብምእታው ነዊሕ ወይ ከዓ ብዙሕ ምርመራ ነካይደሉ እዩ። እዚኣ ከዓ እዛ ኬሚስትሪ ሓዳሽ ዝመፅት ከዓ ቢኤስ ወይ ሚንድሬ ይበሃላ። ንኣብነት ኣብ ዓዲግራት፣ ኣብ ካሊእ ኣብ ሽረ ዝተበተና እየን። እዚኣ እውን ካልኣይቲ እያ። ስለዚ እዚኣ ንሰርሐላ ዘለና ካልኣይቲ ሓንቲ ማሽንና እያ። ናይ ኬሚስትሪ ፀገም ሕዚ ማሽን ኣይክህልወና፣ ግን እንታይ ኣብዚ ዓብዪ ፀገሙ ሪኤጀንት። ሕዚ ሪኤጀንት በቲ ንደልዮ ኣይኮነን ዝቐርብ ዘሎ። ናብ እዚኣ ኢንስታል ገይሮማ ልዕሊ ወርሒ ገለን ገይራ ኣላ፣ ግን ሙሉእ ሪኤጀንት ብዘይምህላዋ ከምቲ ካሊእ እንደልዮ ስራሕቲ ኣይንሰርሕን ዘለና። ስለዚ ናይ ሪኤጀንት ክፍተት ኣሎ። መፍትሒ እንታይ እዩ? እቲ ዘቕርበልና ኣካል ሪኤጀንት ከቕርበልና ይግባእ። ሕጂ ሆስፒታልና ኦረዲ ኩሎም ስፔሻሊቲ ሰርቪስ ኣብ ምሃብ እዩ ዝርከብ። ኣብ ትግራይ ያው ካብ ዘለዋ ክልተ ሰለስተ ሲቲ ስካናት ሓንቲ ሲቲ ስካን መሽን ኣብዚኣ ትርከብ። እንደውም ብዓቕሚ ዝሓሸት እያ። 64 ስላይስ ሲቲ ስካን ኣብ ቀረባ ግዜ ጀሚርና ኣለና፣ ቅድሚ 5 6 ወርሒ ኣቢሉ። ከምኡ እውን ናይ ፓቶሎጂ ሰርቪስ ኣለና፣ ናይ ካንሰር ምርመራ ማለት እዩ። ብተወሳኺ ናይ ቫይራል ሎድ፣ ናይ HIV ተሓከምቲ ናይ ቫይረስ መጠኖም ዝዕቅን መሽን እውን ኣለና። ካልኦት ስፔሻሊስት ሓኻይም እውን ኣለውና። ኦረዲ ኩሎም ስፔሻሊስት ሓኻይም ኣብዚ ሆስፒታል፣ ኩሉ ስፔሻሊስት ሰርቪስ ኣብዚ ሆስፒታል ይወሃብ እዩ። ሶ ዝሓሸ ሰርቪስ ካብ ዘለዎም ጥዕና ትካላት ሓደ እዩ ኢለ እየ ዝገልጽ። ኣብቲ ሆስፒታል ግልጋሎት ሕክምና ይረኽቡ ዘለዉ ተሓከምቲ በቶም ሰብ ሞያ ዝግበረሎም ሓገዝ ዝነኣድ ምዃኑ ገሊጾም እዮም። ዋሕዲ ኣፋውስ ግን ፈታኒ እዩ ይብሉ። ጽቡቕ ኣገልግሎት እዩ ዝኒሄ፣ እቲ ዝኒሄ ሕክምና ያው ዝቕጽል ይኹን። ጽቡቕ ኣብቲ ኣሰራርሕ ጽቡቕ እዩ። ናይ ጽዳትነት ቁሩብ ጉድል ይብል ኣሎ እምበር፣ ብዛዕባ ሓካይም ይከታተሉና ከም ዘለዉ እየ ዝግምት። መድሓኒት ያው ዝበዝሕ ኣብዚ ውሽጢ እዩ። ኣጋጣሚ ግን ንሳልሳይ ግዜ ሎማዓንቲ ካብ ደገ ዝገዛእክዎ ነገር ኣሎ። ሰዓት 900 ቅርሺ ካብ ወፃኢ ገይረ ኣለኹ። ሕጂ ግን ያው ከምቲ ዝብልዎ ዘሎ ክቐፅል እውን ይኽእል እዩ። ክሳብ ሕጂ ግን 900 ቅርሺ ወፃኢ ገይረ ኣለኹ ካብ ደገ። መድሓኒት ግን ብውሽጢ ክኾን ዝግብኦ ንደገ እናተረሓሓቐ ቁሩብ ሓንቲ ፀገም ኣላ። መድሓኒት ብቐረባ ኮይኑ ናይ መንግስቲ ስራሕ፣ ኣብ ናይ መንግስቲ ኮይኑ ብመንግስቲ ኣብዚ ኮይኑ ክከታተለና ዝግባእ ብበረኻ ኣምፅእዎ እናተባህለ ንሱ ቁሩብ ፀገም ኣለና። ፅቡቅ እዩ። ብጣዕሚ እዮም ማለትስ ብጣዕሚ እዮም ጎበዛት፣ ብጣዕሚ ፅቡቅ፣ ብጣዕሚ ደስ በሃሊ። ተቐቢሎም ሰሪሖምኒ፣ ፅቡቅ እዮም ሰሪሖምኒ። ብዛዕባ ፅዳት ዘሎ ከምዛ ኣቦ ግን ኣብዚኣ ጨና ወዲኣትና እኒሄት እዚኣ እዛ ፅዳት እዚኣ እምበር ኩሉ ፅቡቅ እዩ። ቀረብ መድሓኒትና እና ናይ መድሓኒት መሳርሒ እዚ ሆስፒታል ከምቲ ዝድለ ኣይኮነን። ማለት ከምቲ እቲ ተገልጋላይ ዝደልዮ መጠን ኣይኮነን ዘሎ፣ ግን ብኣንፃሩ ምስቲ ዝነበረ ናይ ዝሓለፉ ዓማውቲ ምስ 3 ዓመት 4 ዓመት ንድሕሪት ተመሊስና ክንሪኦ ከለና ግን ብዝተወሰነ መልክዑ ዝሐሸ እዩ ምባል ንኽእል ኢና። ካብቲ ዝነበሮ ኣንፃር ክነፃፀር ከለና እምበር ምናልባት ሕጂ እውን ፍሉጥ እዩ እቲ ተጠቃሚ ዝደልዮ ናይ መድሓኒት ኣቕርቦት ወይ ዝደልዮ ቀረብ ብጣዕሚ ብዙሕ እዩ። ግን ብኡ ልክዕ ይጎድሎ እዩ ወይ የለን እውን ምባል ንእሽተይ ይኸብድ እዩ። ምስቲ ዝነበረ ርኢና፣ ምስቲ ዝሓለፈ 2 ዓመት 3 ዓመት ኣብቲ ሽዑ ዝነበረ ኩነታትን እቲ ሕዚ ዘለዎን ብዝተወሰነ መልክዑ ናይ ሕዚ ይሕሽ ምባል ይከኣል እዩ። ግን ኦረዲ ሕጂ እቲ ዘሎ ናይ መድሓኒት ኣቕርቦት ክንድቲ ዝድለ እኳ ተዘይኮነ ግን ቢያንስ እቲ ሓካሚ እውን እቲ ዝደልዮ መድሓኒት ተውዚ ዝረኸቦ ረኺቡ፣ እቲ ዘይረኸቦ ከዓ ከም ድሌቱ ዓቕሚ ዘለዎ ክገዝእ ዝኽእል ኣብ መድሓኒት ዘለዎ ከይዱ ናይ ምግዛእ ኩነታት ኣለዎ። እቲ ሰላም ብዝተወሰነ መልክዑ ዝሕና ስለ ዝኾነ ምናልባት እቶም ንዓና መድሓኒት ዘቕርቡልና ትካላት ከም እቶም መከፋፈልቲ ዝበሃሉ ከዓ ብኣንፃሩ ካብቲ ሽዑ ዝነበሮ ዝተወሰነ ዝሕዚ ውስኽ ዘበለ መድሓኒት ዝሕዝሉ ኩነታት ኣሎ። ንሕና እውን ካብኣቶም ኬድና ናይ ምምፃእ ዘለና ድልየት ዘለና ሰላም ምስቲ ምዃኑ ኣንፃር ካብኣቶም ኬድና ናይ ምምፃእ ዕድልና እውን ዝለዓለ እዩ። ሕጂ ጉድለት ኣለዎ። እቲ ተሓካሚ ዝደልዮ ኩሉ ኣይኮነን፣ ግን ዝተወሰነ መልክዑ ሕጂ ይሓይሽ ምባል ንኽእል ኢና። ምስ መድሓኒት ቀረብ ተተሓሒዙ ኦረዲ ንሕና ካብ ናይ ኢትዮጵያ መድሓኒት ኣቕራቢ ኤጀንሲ ኢና መድሓኒት ነምፅእ፣ ካብ ሽረ ማለት እዩ። ስለዚ ኣብኡ ዘሎ መድሓኒት ኣብዚ ትካል ኣሎ። ግን ሓደ ሓደ ግዜ ዝህልዉ ጉድለታት፣ ዝህልዉ ክፍተታት ኣለዉ። ሶ ሰባት ካብ ደገ ክገዝኡ እዮም ዝግደዱ። ንሕና እውን ካብ ደገ ንምግዛእ እቲ ናይ መንግስቲ ቢሮክራሲ እውን ንእሽተይ ከቢድ እዩ። ለምሳሌ ኣብ ሽረ ዝሰኣንካዮ መድሓኒት ሽረ የለን ኢሎም ደብዳቤ ይፅሕፉልካ እሞ ዘን ካብ ደገ እዩ ዝግዛእ፣ ንሱ ድማ ኣብ ማእኸል ዓዲ ኣዲስ ኣበባ ገለ ኢኻ ትረኽቦ ብበዝሒ። ሶ ንሱ እውን ዝወስዶ ግዜ ኣሎ። ሶ ሕፅረታት ኣሎ። ካሊእ ብተወሳኺ መድሓኒት ሕዚ ለምሳሌ ኣብ 2017 ከባቢ 14 ሚልዮን እዩ ንመድሓኒት ተመዲቡልና። ካብቲ 14 ሚልዮን እቲ 6 ሚልዮን ካብ ውሽጢ ኣታዊ ዝርከብ እዩ። ማሕበረሰብና ድማ ናይ ምኽፋል ዓቕሙ ብጣዕሚ ውሱን እዩ ኣብዚ ሕዚ ሰዓት። ምኽንያቱ እቲ ናይ ጥዕና መድህን ስርዓት እውን የለን። በቲ ኩነታት እውን ብዙሕ ዝተሃሰየ ነገር ኣሎና። ንሕና እውን መድሓኒት ንምግዛእ ንሽገር፣ ምኽንያቱ እቶት ስለ ዘይብልና። እቲ ናይ ግዢ ስርዓት ባዕሉ እውን ሓደ ማሕንቆ እዩ። ሶ ንእሽተይ ኣብቲ መድሓኒት ክፍተታት ኣሎ እዩ። ከም ሃገር ቁፅሪ ተመሓላለፍቲ ብዘይኮኑ ሕማማት ዝተሓዙ ሰባት ካብ እዋን እዋን ይውስኽ ከም ዘሎ ሓበሬታታት የረድኡ። ቁፅሪ ተመሓላለፍቲ ብዘይኮኑ ሕማማት ተታሒዞም ናብ ሪፈራል ሆስፒታል ኣኽሱም ዝኸዱ ተሓከምቲ እውን ይውስኽ ከም ዘሎ ተገሊጹ እዩ። ቀረብ ኣፋውስ ዘይተመሓላለፍቲ ሕማማት ዋሕዲ ከም ዘሎ ድማ ተሓከምትን ሰብ ሞያን ገሊጾም እዮም። መፍትሒ ዝብልዎ ሓሳብ እውን ሓቢሮም። ብቆፀሮ ኢና ንመፅእ። ሕጂ ኣብቲ ቆፀሮና መፂና ነርና። ሕጂ መድሓኒት ኣዚዝና እኒሀ፣ ግን እቲ መድሓኒት ግን ብደገ ኢኹም ትገዝእዎ እምበር ኣብዚ የለን ኢሎምና፣ የብልና እኒሀ። ሕጂ ዓቕሚ እውን የብልናን። በቃ ፅግምቲ እያ፣ ግዛዕ ምዛዕ የብላን፣ ትሽየጥ የብላ፣ ትልወጥ የብላ። ሕጂ ጨኒቑና ብጣዕሚ ንጎረስ ኢልና። እቶም ተመሓላለፍቲ ዘይኮኑ ሕማማት እናበዝሑ እዮም ዝኸዱ ዘለዉ። ሕዚ ክረአ ከሎ ብጠቕላላ ብሃገር ደረጃ ዋላ ብከባቢና ደረጃ እውን ክረአ ከሎ ካብ ዓብዪ እስካብ ንእሽተይ እቶም ተመሓላለፍቲ ዘይበሃሉ ሕማማት ናይ ምትሓዝ ዓቕሙ እናላዕለ ይኸድ ኣሎ። ምስቲ ዘሎ ናይ ማሕበራዊ ህይወት ጉዳይ፣ ምስቲ ዘሎ ናይ ኣመጋግባ ድዩ ናይ ብቻ እቲ ከባቢና ዘለዎ ነገራት፣ በተለይ ካብቲ ጦርነት ንደሓር ብጣዕሚ እናወሰኸ እዩ ከይዱ ንሱ። ብኡ ኣንፃሩ ከዓ ኣብ ክልልና ጥራሕ ዘይኮነ ብሃገር ደረጃ እውን እናወሰኸ ስለ ዝኸደ ንሱ እቲ ቀረብ ናይቲ መድሓኒት ንሱ እናሓፀረ ይኸድ ኣሎ። ሕዚ ንሕና እንታይ ኢና ንገብር ነርና? ዋላ ኣብቲ ናይ መጀመርያ ዝነበረ ሕዚ ን2 ወርሒ ን3 ወርሒ እዩ ዘዘሎም እሞ ሕዚ ኣማራጭ ዝረኸበ ሰብ ክገዝእ ይኽእል እዩ። እቲ ሽዑ ዝነበረ ሰዓት ዘይነበሮ ከዓ የብሉን። እንታይ ኢና ንገብር ነርና ሽዑ? ብውሕዱ ንሓደ ወርሒ ክወስዱ እሞ ኩሎም ንክጥቀሙ። ካብኡ ብኡ ኣንፃር ከዓ ሚሱ እቲ ዝመፅእ መድሓኒት ብኣግባቡ ነቶም ክረኽብዎ ዝግብኦም ተሓከምትና ክበፅሕ ከም ዘለዎ ኢና ንገብር ነርና። ሕዚ ምናልባት በዝሒ ተፈናቐለ ኣለና። ኣብዚ ኣብ ኣኽሱም፣ ከተማ ኣኽሱም ዝነብር ብዙሕ ተፈናቐላይ ኣሎ። ብኡ ኣንፃር እቲ ዝነበረ ኩነታት መድሓኒት ዘይርከበሉ ሰዓት ስለ ዝነበረ ሽዑ ብጣዕሚ ብዙሓት ዝበሃሉ ሰባት ናብቲ ተመሓላላፋይ ዘይኮነ ሕማም ናይ ምድራግ ዓቕሞም ዝወሲኹ እዩ ብጣዕሚ። እቲ መድሓኒትና ይንእስ፣ እቲ ተሓካሚ ይበዝሕ፣ ካብ ኣብ ማእኸል ናይ መድሓኒት ሕፅረት የጋጥመና እዩ ነይሩ ዘሎ። ሕዚ ብዝተኻእለ መጠን ንሕና ከም ሆስፒታል ክንገብሮ ንደልዮ ወይ ከዓ ክንገብሮ ንደሊ ነገር ዝኸኣልናዮ ክነቕርብ እዩ። እቲ ዘሎ ካብቶም ዝበልኩ ካብቶም ናይ መንግስቲ መከፋፈልቲ፣ ካብኡ ንሱ ነቶም ዘለዉ ተሓከምቲ፣ በቶም ዘለዉ ተሓከምቲ ኣንፃር እናመጣጠንካ፣ ገሊኦም ናይ 4 ወርሒ ሒዞም ከይኸዱ፣ ገሊኦም ናይ ሓደ ወርሒ ሒዞም፣ ኣብ መንጎ መድሓኒት የለን ተተባሂሉ እቶም 4 ወርሒ ሒዞም ዝኸዱ ክጥቀሙ እዮም፣ እቶም ሓደ ወርሒ ዝወሰዱ ክጉድኡ እዮም። ንሱ ንኸይፍጠር ብዝተኻእለና መጠን በብወርሒ ንህቦም ዘለና። ሕጂ ንሕና በብወርሒ ንህቦም፣ ኣብ ማእኸል እናረኣና ዘሎ ናይቲ መድሓኒት ሕፅረት ብዝተኻእለ መጠን ካብ ዘለዎ ንምምፃእ ኢና ንምኩር ዘለና። ንሓደ ወርሒ ንህቦም፣ ኩሎም ክረኽቡ ንገብር። ካብ ኣብታ ውሽጢ ወርሒ እታ ዘላ መድሓኒት ቀረብና ርኢና፣ ኣብ ኢድና ዘላ ትሕዝቶ ርኢና ከዓ ካብቲ ዘለዎ ንምምፃእ ኢና ንምኩር ዘለና። እታ ክንገብራ ንኽእል ብኣንፃራ ምስታ ዘላ ቀረብ ሕጂ ንሳ እያ እታ ዝለዓለት ዘላ። ብተመጣጣናይ ብዝኾነ በዝሒ መድሓኒት ቁፅሪስ ነቶም ተሓከምትና ንኽነብፅሕ ኢና ንከላኸል ዘለና። ካብኡ ከዓ እቲ ቀረብ እውን ከም ዝበልኩኺ ብዝተኻእለ መጠን ብቐረባ ሰዓት ንኽነቐርብ እያ እታ ንሕና ንገብራ ብዝበለፀ ማለት እዩ። እዞም ክሮኒክ ሜዲካል ኢልነስ ንብሎም ኦረዲ ከም ሽኮር፣ ደም በዝሒ ዝበሉ፣ ሕዚ ሽኮር ኣብ ካሊእ ቦታታት ብነፃ ይዕደል እዩ። ናይ ሽኮር ማሕበር፣ ናይ ኢትዮጵያ ናይ ሽኮር ተሓከምቲ ማሕበር ኣሎ። ንሶም ምስ NGOታት ተዘራሪቦም እቲ መድሓኒት ብነፃ ዝቐርበሉ መንገዲ ይፍጠር እዩ። እሱ ኮሚኒኬት ንገብር ኣለና። እታ ዝበልኩ ግን ኣብ ማእኸል ዘሎ ፀገም እዩ። ብዙሕ ግዜ ኣብዚ ሆስፒታል ዝፍጠር ክፍተት ኣብ ሽረ ዝህሉ ክፍተት እዩ። ምኽንያቱ ሽረ ድማ ክፍተት ዝፍጠር ካብ ማእኸል ተዘይተላኢኹ እዩና። ሕዚ ከም ሆስፒታል እቲ ክቐርብ ዝግብኦ ሰብ ሰዓቱ ነቕርብ ኢና። ተተሳኢኑ ግን ያው ኣማራፂ ስለ ዘይህሉ እዩ። ክንፈትሕ ግን ንፍትን ኣለና። ምስቶም ማሕበራት ተዘራሪብካስ እቲ ተገልጋሊ ብነፃ ዝረኽበሉ ነሞክር ኣለና ኢና። እዚህ ላይ ምንድን ነው የማስተላልፈው መልእክት? አሁን በዋናነት ማህበረሰቡ የጤና ግንዛቤው በጣም ዝቅተኛ ነው። ዘመሓላልፎ መልእኽቲ ብቐንዱ ማሕበረሰብና ዘለዎ ግንዛበ ጥዕና ኣዝዩ ትሑት እዩ። እዚ ማለት ሓደ ሰብ ዕድሚኡ ልዕሊ 40 ዓመት እንተኾይኑ፣ ኣብ ስድርኡ ምስ ድፍኢት ደምን ሽኮርን ዝተተሓሓዝ ሕማም እንተሃልይዎ፣ ከምኡ እውን ዘውድቕ ሕማም እንተሃልይዎ ክረአ ኣለዎ፣ ቸክ ክገብር ኣለዎ። ኣብዝሓ እዋን እዞም ዘይተመሓላለፍቲ ሕማማት ዝበሃሉ ንግዚኡ ዝረኣዩ ኣይኮኑን። ምልክት ከየርእዩ ይኽእሉ። ንኣብነት ሕማም ሽኮር ዘለዎ ሰብ ዝኾነ ምልክት ከየርኢ ይኽእል እዩ። 10 20 ዓመታት ዝኾነ ምልክት እንተየርአየ ዓይነ ስውርነት፣ ሕማም ኩሊት ከምጽእ ይኽእል እዩ። ብምዃን ድማ ሓደ ሰብ ዕድሚኡ ልዕሊ 40 ዓመት እንተኾይንዎ ወይ እውን ጎናዊ ሕማማት እንተሃልይዎ፣ ንኣብነት ድፍኢት ደም ዘለዎ፣ ሽኮር፣ ቸክ ምግባር፣ ንሓኪም ምምኻር፣ ዘዘራረቦ ሓኪም እውን በቲ ዓይነት ሕማም ዝተምሃረ ምዃኑ ምርግጋጽ የድሊ። ሓደ ሓደ እዋን ሰባት በቲ ሕማም እኹል ኣፍልጦ ኣብ ዘይብሉ ሓኪም ከይዱ ምሕካም ኣሎ። እዚ ድማ ነቲ ሕማም ዘይምድሓን ጥራሕ ዘይኮነስ ካልእ ሕማም እውን ከምጽእ ዝኽእል ዕድል ኣሎ። ሰባት እንታይ እዮም እንተሕምሞም ናበይ ክኸዱ ከም ዝግባእ ክፈልጡ ኣለዎም። ኩሊት እውን እንተወሓደ ኣብ ዓመት ሓደ ግዘ ክግበር ኣለዎ። ሓበሬታታት ጥዕና ምክትታል፣ ሚድያታት እውን ንጥዕና ማሕበረሰብ ግቡእ ግዜ ሂቦም ከምህሩ ግንዛበ ክፈጥሩ ይግባእ። ተሓከምቲ ዝተኣዘዘሎም መድሓኒት ዘይምቁራጽ፣ እኹል ምኽሪ ሓኪም ምርካብ፣ ብዛዕባ ሕማሞም ምሕታት፣ ምፍላጥ ዝበሉ መሰላት እውን ስለ ዘለዎም መሰሎም ክጥቀሙ ይግባእ። ባዕሎም ክገብርዎ ዝግባእ ምክንኻን እውን ብተመሳሳሊ። መንግስቲ ኣኽሱም ዩኒቨርሲቲ ኮምፕሬሄንሲቭ ስፔሻላይዝድ ሆስፒታል ዝህቦ ግልጋሎት ንምምሕያሽ ብሓይሊ ሰብን ናውቲ ሕክምናን ክማላእ ይገብሮ ዘሎ ጻዕሪ ዘበረታትዕ እዩ ዝብሉ ሰብ ሞያ እቲ ሆስፒታል፣ ዘለውዎ ጸገማት ተፈቲሖም ናብ ንቡር ንክምለስ ድማ ኩሎም ዝምልከቶም ኣካላት ሓገዝ ክገብሩ ተላብዮም እዮም። ናህና ስታፍ እዚ ናይ ሓይሊ ሰብ ሙሉእ ኣይኮነን ዘለና። ብዝተፈላለየ መንገዲ ደሞ ዝዓገበ ስታፍ ኣይኮነን ዘለና። ካብ ደሞዝ ትሒዙ ካብ ዝሓለፈ ግዜ ብጣዕሚ ተሸገረ ስታፍ እዩ ዘለና። ገዛ ኸራይ ዘይከፈለ ወዘተረፈ። እዚ ስታፍ እዚ ብሓይሊ እቶ ስራሕ ክትብሎ ከም ናይ ቀደም ንእሽተይ ሞራል ወይ ከዓ እንታይ ይበሃል፣ ከምቲ ደላይኻ ዘይክስራሕልካ ይኽእል እዩ። ካሊእ እውን ተርን ኦቨር ኣሎ እዩ። በዓል ሞያ ናብ ካሊእ ናይ ምቕያር ባህሪ ኣለዎ። እቲ ዝደልዮ ዝረክብ ተይኮነስ ከምቲ ሰርቪስ ዝህቦ ኣይኮነን ዝረክብ፣ ዋላ ብዙሕ ጥቕማ ጥቕሚ። እዚ ሓደ ቻለንጅ እዩ። ካሊእ ደሞ ከም ዘልክዮም ዓንቱ ዝገለፅናዮ ናይ ሪኤጀንት ፀገም ኣለና። ሓደ እንታይ እዩ፣ ብዕድጊት ዝግዛእ ኣለና። ሓደ ሓደ ከዓ ማሽን ይህቡኻ እሞ እቲ ሪኤጀንት ንምድላይ ኢኻ ክትወፅእ። እቶም ሪኤጀንት ከዓ ብድሕሪ ጦርነት ከዓ ፌዝ ኣውት ዝገበሩ ብዙሓት ካምፓኒ ኣለውና። ንኣብነት ሲስሜክስ ዝበሃል ዓብዪ ማሽን ነይሩና፣ ሂንድሬ ዝበሃል ነይሩና፣ ሲስሜክስ ወይ ከዓ ሲያን ዝበሃል ነይሩና። እዚኦም ኦልሬዲ ሓደ ፌዝ ኣውት ምስ ገበሩ ሕዚ እቲ ኣግሪመንቶም ከም ሓድሽ እንትን ኣብ ዕላዊ የብፅሕዎን። እዚ ከም ሓድሽ ማሽን ክነምፅእ ከዓ ተገዲድና ኣለና። እዚ ሓደ ቢግ ቻለንጅ እዩ። ካሊእ እውን ቶታል ሰርቪስ ዘሎ ኣብቲ ሓደ ዘየለ ይኸውን እሞ እቲ ተገልጋሊ እንታይ ይኸውን፣ ኣብዚኣ ፍርቃ ይስራሕ፣ ሓደ ኣብ ደገ ይስራሕ፣ ኣብ ምንግልታዕ ዝረእየሉ መንገዲ ስለ ዘሎ፣ ስለዚ ፀገማት ብዙሓት እዮም ንማለለ እየ። ከም መፍትሒ ዝኸውን እንታይ እዩ? ያው ናይ ሓደ ኣካል ኢልካ ትውስኖ ኣይኮነን። ካብ ባዕልና ጀሚሩ እቲ ንኽእሎ ኩሉ ፑሽ እናገበርና ኢና። ዋላ ብዕድጊት ዋላ ብናይ ካሊእ ድርጅታት ወይ ከዓ እቲ ናይ ቅድሚ ሕዚ ዝነበረ ኣካይዳቱ ቅድሚ ጦርነት ዝነበረ ድሕሪ ፖስት ዋር እውን ክኸይድ ንምኩር ኣለና ኢና። ግን ካብ ላዕሊ ሒዙ ካብ መንግስቲ ካብ ናይ ከም ጥዕና ትካል ግን ትኹረት ተገይሩሉ ኣብቶም ቅልቅል ዝበሉ ማሽናት ወይ ከዓ ኣብቲ ቅልቅል ዝበለ ሪኤጀንት ኣግሪመንት ወይ ከዓ ውዕል ናይ ዘሴም ሕዚ ንኣብነት ኣብ ናይ ሚንድረይ ማሽን ሕዚ ፅቡቕ ዝረኣናዮ ኣሎ። ብትግራይ ደረጃ ሓደ ዓይነት ዝተበተነ ማሽን ኣሎ ወይ ከዓ ዝተዓደለ ማሽን ኣሎ። እዚ ማለት ድማ እታ ማሽን ናህና ድሕሪ ተባላሽያ ደኣ ኮይና ወይ ከዓ ሪኤጀንት ተቋሪፅና ቅድስት ማርያም፣ ሽረ፣ ዓድዋ ካብኡ ብምትሕዋስ ተገልግለሉ መንገድታት ስለ ዘሎ ከምኡ ካልኦት እውን ናይ ኬሚስትሪ ፀገማት ስለ ዘለውና ደሞ ንሱ እውን ብኡ ክቕፅለሉ እየ ተስፋ ዝገብር። የአምቡላንስ ሰርቪሶች በቂ አይደሉም። እኹል ኣምቡላንስ የለውን። ሓንቲ ኣምቡላንስ እያ ዘላ። ካልእ ሓፈሻዊ ኣወሃህባ ግልጋሎት ክመሓየሽ እዩ ዘለዎ። ኦፒዲ ክውስኽ ኣለዎ። ክፍሊ ዓይኒ፣ ስኒ ክውስኽን ክመሓየሽን ይግባእ። ካልኦት ግልጋሎትን ክመሓየሹ ይግባእ። ነዚኦም ኩሎም ዝምጥኑ ምርመራታት ክጋፍሑ እዮም ዝግባእ። እኹል ላብራቶሪ የለን። ዓብዪ ጸገም ኣለና። ዝተማልአ ላብራቶሪ የለን። ኣብዝሓ ተሓካሚ ንደገ ኢና ንልእኽ። ሕብረተሰብና ምስቲ ዘለዎ ጸገም ኣብ ደገ ዘስርሕ ውሱን እዩ። ግን ድማ መማረፂ የብልናን። ንሕና ንልእኾም ኣብ ደገ ክባር እዩ። ሰብና ድማ ዓቕሚ የብሉን። ዓብዪ ጸገም ላብራቶሪ እዩ ዘለና። ንምምሃር እውን ኣዝዩ ጸገም እዩ ዝፈጥረልና ዘሎ። ነዚ ጸገም ንምፍታሕ ኩሎም ዝምልከቶም ኣካላት እጃሞም ከወፍዩ እዩ ዝግባእ። እዚ ኮምፕሬሄንሲቭ ስፔሻላይዝድ ሆስፒታል እንድዩ። ሓደ ናይ ኣምቡላንስ ኣገልግሎት እናሃብና ኣይኮንናን። ቅድሚ ኩነታት ሓሙሽተ ኣምቡላንስ ነይረናና፣ ሕዚ ሓንቲ ኣምቡላንስ ጥራይ እያ ዘላ። ስለዚ ተሓከምቲ ሪፈር ንምባል ብጣዕሚ ንሽገር ኣለና። ንዝምልከቶም ኣካላት እውን ሓቲትና፣ ክልል ጥዕና ቢሮ፣ ጥዕና ሚኒስተር፣ ክሳብ ሕዚ መልሲ ኣይረኸብናን። ሶ ተገልገልቲ ናይ ኣምቡላንስ ሰርቪስ እናረኸቡ ኣይኮኑን። ካልኣይ ኣብ ላብራቶሪ ከባቢ ዓብዪ ክፍተት ኣለና። ከባቢ ሓሙሽተ ሽዱሽተ መሽናት ኣለዋና። እተን መሽናት ጸጊንካ ናብ ስራሕ ንምእታው ግን ፈተና ኮይኑና ኣሎ። ናይ ገንዘብ ኣይኮነን። ሓደ እቶም ሰብ ሞያ ካብ ማእኸል ዓዲ እዮም ዝመፁ። ናብዚ ንምምፃእ ዝሽገርሉ ኩነታት ኣሎ። ካልኣይ ዋላ ተጸጊነን እተን መሽን ሪኤጀንት እውን ኣብ ዕዳጋ ዘይትረኽበሉ መንገዲ ኣሎ። ስለዚ ኣብ ላብራቶሪ ከባቢ እውን ክፍተታት ኣሎ። ሳልሳይ እቲ መሰረተ ልምዓት ናይቲ ሆስፒታል ሓደ 10 ዓመት ገይርና ኣለና እቲ ሆስፒታል ካብ ዝምስረት። ካልኣይ ድማ በቲ ኩነታት እውን ዕርዩ ተጎዲኡ እዩ እቲ ሆስፒታል። ስለዚ ናይ ሆስፒታል ሕድሳት ሪኖቬሽን እውን የድሊ። ካብ ጥዕና ሚኒስተር ዝመፁ ኣጋይሽ ነይሮም ኣብ ቀረባ ግዜ። እቲ ዘሎ ነገራት ሪኦም ኣለዉ። ንሱ እውን ፕራዮሪቲ እዩ ኢለ ይሓስብ። ኣብ መጨረሻ ያው በቲ ኩነታት ዲሞቲቬትድ ዝኾነ ስታፍ ኣሎ። ያው እቲ ስታፍ እውን ክበረታታዕ ኣለዎ ኢለ ይሓስብ። ብስልጠናታት ብፍላይ ናይ ትራውማ ሂሊንግ ስልጠናታት ብቐጻልነት ዝደሊ ስታፍ ኣለና። ብተወሳኺ እውን ያው ናይ ጥቕማ ጥቕሚ ነገራት እውን ኣለዉ። ዘይተኸፈሉ ኣለዉ ዝሓለፉ፣ ሕዚ እውን እኹል ዘይኮነ ነገራት ኣሎ። ስለዚ እቲ ሰብና እውን እናለቐቐ ይኸይድ ኣሎ። ብፍላይ ኣብ ራዲዮሎጂ ዝበሃል ስራሕ ክፍሊ ርኢኹምዎ ተኮይንኩም ሓደ በዓል ሞያ እዩ ዘለና። ተሓከምትስ ንክልተ ሰለስተ ሰሙን ይቁፀሩ ኣለዉ። ቅድሚኡ ሰለስተ ነይሮምና፣ ናብ ጎረቤት ዓድታት ዝኸዱ ሰብ ሞያ እውን ኣለውና። ስለዚ እቲ ስታፍ ሪቴን ኣብ ምግባር እውን ንሽገር ኣለና። ሶ እዙይ ያው በይኑ እቲ ሆስፒታል ዝፈትሖ ኣይኮነን። ድሕሪ ኩነታት ለውጥታት ኣለውና ብሓቂ። ፅቡቕ ነገራት ኣሎ ዝተጀመረ፣ ዝጎድሉ ድማ ብዙሓት ነገራት ኣለውና። ስለዚ እቶም ዝጎደሉና ነገራት ናይ ዝተፈላለዩ ኣካላት ሓገዝ ንደሊ፣ ግዱሳት ወገናት ክህልዉ ይኽእሉ፣ ኤንጂኦታት ክህልዉ ይኽእሉ፣ ናይ ክልል መንግስቲ፣ ናይ ፌደራል መንግስቲ፣ ብፍላይ ጥዕና ሚኒስተር፣ እዚኦም እቲ ሆስፒታል ናብ ነበሮ ንምምላስና ካብቲ ዝነበሮ እውን ዝሐሸ ኣገልግሎት ንክህብ ሓገዝ ክገብሩልና ይላቦ።